initiatives. At the same time, there is a strong national interest in ensuring that the efforts made to end the previous conflict are not reversed. From an analytical perspective, this moment represents a test, not only of the Pretoria Agreement, but of Ethiopia's broader capacity to manage post-conflict transitions. Several key developments will determine how this situation evolves. Will the TPLF proceed with fully implementing its decision? How will the federal government respond, legally, politically, or diplomatically? زلنا كونتات أبقرنا أفريقيا أبازيا قرام كونتات مدرخ بتحلو. Let's go. زي قرب أوان بقدمها منستر أبي أحمد عدم سلطانو زيتنا وحا بريزيدنت جزياو ممحدار تقرأي أبا مزنتو كقلص المخانو أفليتو لومي كازيت أو مجلت إزهابه جنرال تادسة أتي كاب حو حتى محلالي فوزلو وسانة كينات كسعب زخيلي كبل أتنكقو ما كلاي كوميتا حوحات بسنبت أبزوتو مجلتي بمسرت ممع بريتوريا زيتا مسرته إذا حلفوه 4 عامات أبا سلطان زلو جزياو ممحدار فريسو بتي كدمو كينات أبز تقبرت بيناو مرت أزو أماكل لاو منجستي كتكاي وسينو جنرال تادسة جن أبزي لومي أب مغال زهابو مبرهي وسانة حوحات نتي أباكلة تشعن إسران كلتان زي تفرمه سممع بريتوريا زابك كم زخانة بمقلات نقيف الله حسوا الله ذي تريجر زغورو ذل حلو زي مردا وانت كل خمس خل مقمات يكال سلازيتي لا بيكوس زبل قال كراي الله نقر الله سممع دي زغطسل نقرا بو مسارات تقرا ديركا اوكي ذل سممع دي كغطسل ويس عند قال انا يقول في منش خوينك قلقلنا ذل قال زر عبالات كابينيت جيجاو محدار أنكيهم التي بريزيدنت كابل سلطان بحيل زعل حيل كم زيلا عند عدو تزاري بلام التي بوليسات حسابات زفل فلز نبره زباوي ويانا حرمة تقرأي أبز حزوان سلئي زفل فلولون سلعي حسابن كوينو كم زلو زنقف جنرال تادس وردم ببلو بيلو سلطان أي وهابن يلوم عبد اليوسف في حزمتنا يحسوت بفرتاتي كايل كم زلوم زخخر جنرال تادس وردم زي أكارتي بجت وانت مديبلوم كاباي وزعي سلعي زبل أكايدان فرجان موخان بمحبار بزح حوات زخيد كم زيو كنا تقلم سألعي كام فراج الله زي تتحيزو خالي زلع الحيطة له بريزنت عدسة سرع ناي سلطان الركب كم زي هلون جليس خاني خاخ زي مالت بيت مهر تأكيو إذا تجاوي خاني سلطان الركب كم زي هل جليس خا بخالي أنت أردما تاي تزاري خاني رحم ورد يتورد زبحال سحبوا قطتو كم زي هلون أما لخيت خاني خاخ حزي زي كونفيوجن اللي فاتيرو نتو سنة تقبل خا بيزاوم محدار عفريس خا سلطان كتلك أدي خا ويس نحد عمت نتي بقدم منيستر أبي أحمد استوها سلطان لك نسوك تقتصل حيز خد حك تقتصل ويس سلطان حك تلك إخا مالتي زيون قلت سنتي يقولون عجز لك اسمه تاي باور لا سلطان بدأ يكون لذكونا سلطان يتحز الله شكر ترى مالت نسو تقبل كاس لما راري كان فرعت بذلو زخير يكون طلعنا وصاي الفدرال منقصاو سلطان صايع إذا يتخيدون يكون تناي كونستيتوان سيتو محور مسارتي يكون تقرأي نعم ما محور مسارتي انت يزلزلخو عقب ذلك بيضو تسمم عندك عقب ذلك كون اللون مالي عقب ذلك مالك فينا تريس له كزارارو له لاسيت كنت أفكارات معه هو حجي إذا قد عايزني تكاتلون ترى لهم كوينكم ويقول حق عايش نقول لك تكاتل عزي كبيدوني أمين كجانا لكم هيدا لنا نحنا سرحنا ميديايو ترجمنا لهم سرحنا ميديايو أبز حجز له زيناتات نقول لك تكاتلو سرح كان دحر قينون كبيديو كجانا لكم إليكم إيران تراي نفسه زخالة كويناتنا إيران تراي نفسه زخالة عالمي أما إيد جازيت أن يعطي دلو خان عفول كافريج كتبه دحانس كسو كابانا رحوغيو واناتات اللو دن إثيوبيا الكاتا تحقر إثيوبيا زلوا كنتات نيام حرات راي كتزارب نويح أرستيو أبي أحمد مستيد أفراق قاتي موزلو جدف بوليتيكاي تغير زلو سنهي لغر كريالكمي قبل لي ما نتقراي كنتات رايوه سلازي إذا هاجر زي إذا قربتنا زع كل أجندة ناي السودان قريف كايزي السودان زلوا كنتات ناي سوماليا أنت يقول له قاعد نوس سلازي there is so much of change بزع كاب كتقوا عصرت خلنا لعليو أتي قلت أفنى يتنقرات زقاتهم زلوا سلازي أبتقراي
under normal circumstances abnormal ግዜ እዚ ሕጂ ንሪኦ ዘለና ኣብ ትግራይ ዓብ ናይ ዓለም ደረጃ attention ምስሓበ ነይሩ ምክንያቱ ህወሓት ኣዝዩ ወሳኒ ስጉምቲ ወሲዱ ዘሎ ድራማታት ናይ ብልፅግና ከነሳሲ ግዜ የብልናን ሸውሃት የብልናን ይኣኽለና ኢሉ ኣሎ ውዕል ፕሪቶሪያ ፈሪምና ን3 ዓመት 4 ዓመት ወላ ሓንቲ ለውጢ ኢራን ኣሎ ኩሉ ነገርና ተበላሸው ከይዳ ኣሎ ሉላውነትና የተመልሰ ካልኣይ የተመልሰ ቀረባት የብልና ኣብ መንግስቲ ኢትዮጵያ ተሰማዓነት የብልና ሉላው ኮይና መንገድና ክንቅፅል ኣይንኽእል ወላ ሓንቲ ክንገብር ኣይንኽእልና ኣብ ልዕሊ ድማ መጻኹኹም ወረርኩኹም ኣጥፋእኩኹም ከም ቀደም ከይመስለኩም ተዳለውና በለኻ ልቦም ኣጥፊሎም እቲ ዝገደደ ክፋል ድማ እቶም ከም ማሕደርዎም ኢሎም ዝሰዱ ቀደም ጌታቸው ረዳ ለላ ቢልዎም ንዑ መንቁሶም ምስ ገደፉ ድማ ነዚ ሰዲድሎም እዚ ድማ 2 ዓመት ዲገለ ለላ ቢልዎም ሕጂ ንዑ ድማ መንቁሶም ኣብታ ናይ ቀደምና ንመለስ ካብ ኣዲስ ኣበባ ዝመፅእ መራሒ የድልየና ወላ ካብ ጅንዕፍሪት በዓልና ኣብ ዝነውፆ የዋፃና የዋፃናን ኣብዛ ጉዳይ ኣብዛ ዓድና በዓልና ንወስን ኣነ ከም ኤርትራዊ ናተይ መርገፂ እዚኣ ሓደ ክልል ናይ ኢትዮጵያ ክዛረባ ይክእል ኣብ ኤርትራ ንፍተዎ ንፅላዮ ደግፎ ኣይትደግፎ ኤርትራውያን ጥራይና ነቲ ጉዳይ እቲ ክንቅይሮ ዲና ወላ ከም ዘለኹም ቅፅል ናትና ምርጫ እዩ ካልእ ሓይሊ ማንም ሓይሊ ብዛዕባ ኤርትራውያን ክዛረብ የብሉ ሱዳናውያን ጉዳይን ባዕሎም ክገብሩ ግደፉ እዚ ክኸውን ኣለዎ እቲ መርገፂ ባይ ዘ ወይ ቻርተር ናይ ዩናይትድ ኔሽንስ ሕብረት ኣፍሪካን ከምኡ እዩ ዝብል ናን ኢንተርፌረንስ ኣብ ካልእ ጉዳይ ናይ ካልኦት ኣይትእቶ ኮሜንት ክትብ ትኽእል ኢኻ ትዛረበሉ ትኽእል ኢኻ ሪፖርት ክትገብር ትኽእል ኢኻ እቲ ፖለቲካዊ ውሳነ ግን ንዖም እዩ ዝምልክት ስለዚ ተጋሩ ያእኽለና ኢሎም ናቶም ወሲኖም ኣሎ ብልፅግና ግን ተጋሩ ክባልዑ ክነብሩ ብኡ መንፅር ድማ ባይ ዘ ወይ ተጋሩ ሲ ለንቀና ሓንቲ ዝሰማዕኳ ክውስኸልኩም እየ እዚ ዘለዎ ምብላዕ ኖርማል ከም ኣጀንዳ ተወሲዱ ዘሎ እዩ they really need this ብልፅግና ይደልዩ ኣብዚ ዋን እዚ ተጋሩ ክባልዑሉ ክኽእሉ ኣለዎም ስለምንታይ ተጋሩ ሓድነቶም ሓልዮም ስጉምቲ ክወስዱ ስለ ዝኽእሉ እዛ ምብላዕ እዚኣ ማራይ ዝደልያ ዘሎ ኣብዚ ሕጂ ዘለዋ ደረጃ ናይ ግድን ክባልዑሉ ክኽእሉ ኣለዎም ኩሉ ዓይነት ድራማታት ይደልዩ ኣሎም እንታይ ወታደራዊ ስጉምቲ ከይውሰድ ስለዚ ነዚኣ ምስ ካልእ ክፋል ከነተሓዘልኩም ኢና ምክንያቱ let me give you this one in real time ዘጋጥም ዘሎ ኩነታት ሰብ ግን ሪፖርት ዘይገብሮ ዘሎ በተለይ በዛሬው ዕለት ያለው ነገር ትንሽ አሳሳቢ ነው በሀገራችን ጉዳይ ላይ እንደውም በታላቁ ከያኒ ቴዲ አፍሮ ላይ ጠዋትን እናንተ ገብተን የሱፍ ሐሰን መያዙን ዜና ዘግበን ነበር ከዛ በኋላ በዕለታዊ ዝግጅታችን ላይ በተረኛ ባልደረቦቻችን ደግሞ እንደዚሁ የዝግጅቱ አስተባባሪ ማህሌት ሰለሞን መያዟን ነግረውን ነበር ከዛ በኋላ ደግሞ በአሁን ሰዓት እየሆነ ያለውን ነገር ነው ይዘን የመጣነው ወደዛው እንሂድ አዎ መቲ እናመሰግናለን እርግጠኛ ጋር ሚድናይት በጣም አልፏል ኢትዮጵያ ደግሞ ከዚህም በላይ አልፏል እንደዛ እየደረሰ ነው ግን ነገሮችን በትኩረት መከታተል ስላለብን እንደሙያችን ህዝቡን መረጃውን ስለሚፈልገው ግዴታ ለታው አገዛዙ ተደናግጧል አለመደናገጡን ለማሳየት አብይ በየሰዓቱ ሚዲያ ላይ እየወጣ አልተደናገጥም አንረበሽም የማይናወጥ እንግዲህ ካልተደናገጠ ለምን 10 ጊዜ እየመጣ በየሚዲያው ላይ እንዲህ አይነት ዛቻና ማስፈራሪያ ያደርጋል የሚል ነው የሚያስረው በተለያየ መልኩ እርምጃ መውሰዱ ደግሞ ከምንም በላይ መደናገጡን የሚያረጋግጡ ናቸው እስቲ እርምጃዎቹን ኣብይ ኣሕመድ እዛ ኣልበም ናይ ቴዲ ኣፍሮ ካብ ትወፅእ ጥራይ ዝሕዞን ዝጭብጦን ጠፊእዎ ከም ዘሎ ንማንም ሓላፍ መንገዲ ጋህዲ ኮይኑ ዘሎ ኣብይ ኣሕመድ ካብታ ኣልበም ካብ ትወፅእ ጥራይ 2 ግዜ ብቪድዮ ወፅዩ ንዘሎ ኩነታት ንመደቃቀሲ ነዚ ጉዳይ እዚ ብከምዝን ወዲ ከምዝን ንወድቕ መንግስቲ ይኮናን ኢትዮጵያ ካብዚ ንላዕሊ ክትከይድያ ገለመለ ዝብል ዘረባ ኣብ ልዕሊኡ ድማ ኩሉ እቲ ፕሮጀክት ገይረዮ ዝብሎ ቀፃሊ ኣብቲ ቴሌቪዥን በቃ ንዑ ጥራይ ኣርእይዎም ነመርቆ ዘለና ፕሮጀክታት ኮሪዶር ዝገበርናይ በጃኹም ደጋግምዎ ቡጌርኩም ልቦም ኣጥፍኡሎም ምንታን እቲ ናይ ቴዲ ኣፍሮ ዝብሎ ዘሎ ሃገር ሜይታትና ንዑስከ መልቅስ ንግበር ንዑስከ ብሓደ ኮይና ሃገር ካንተ ሜይታትካ ካበይ ኮይንካ ከተልቅሶ ከመይ ጌርካ ትበኽዮ ከመይ ጌርካ ትቁዝሞ ናበለ ንኩሉ ኢትዮጵያዊ ልቡ ዝተንከፈ ደርፊ ስለ ዝገበረ ኣብይ ኣሕመድ ድማ ኖ ተፀሊልኩም ስለ ዘለኹም እዩ እዝንኹም ትዕየለን ትነብርዎ ዘለኹም ሂወት ትፈልጡ ይኮንኩምን ኣብ ቅድሚኹም ትርእይዎ ዘለኹም ክትርእይዎ ይትኽእሉን እዮም ዘለኹም ነዳዲ ከቢሩ ዘሎ ብኸመይ ይኮንኩም ክትርድእዎ ዘለኩም ነቲ ሂወት ዝነብርዎ ዘሎ ኣይኮነን ንሱ ክብሎም ዝፍትን ዘሎ እዚ ግን ክሰርሕ ኣይከኣለን ክሰርሕ ስለዘይከኣለ እንታይ ገብር ጀሚሩ ኣሎ ንቴዲ ኣፍሮ ኣብዘን ዝሓለፋ ሰዓታት እንታይ ኣጋጢሙሎ እዮም ዝብልኹም ዘለው ኣብዚ እውን ከረይኩም ፀኒሐ ኣብዘን ዝሓለፈ ሰዓታት 24 ሰዓት ገይሩ ኣለኹም ክሳብ ሕጂ መናጀሩ መጀመርያ ድሒሩ ድማ ዓርክንዑ ቀራቢዩ ክልቲኦም እና ጉረምሮም መፂኦም ፖሊስ ፀጥታ ወሲዶሞም ከም ዘለዎ እዚ ድማ ጎበጎበ እዮም ዝኸዱ ዘሎ ሓደ እቲ ውሳነታት ሓሊፉ ዘሎ ጥራይ ከረይኩም ነብዚ ሳምራይ ዝግበርሉ ነቲ ቪድዮ ኢለኩም ነይረ ግዜኹም ሰይፍ ንምግባር እዚ ኩሉ ንገብሮ ዘለና ስለምንታይ ነዚ ኩሉ ፖድካስትታት ነዚ ኩሉ ቪድዮታት ክሪኦ ዝኽእል ግዜ ዘለዎ ሰብ የለን
أنا حمش سبعة لون مساي سرعو حمش يوم نت فيديو قريصهم سامرايز جيروم هيبون من تانجزينا يسبسيب نقبر نتحبريت هذا ما خن رغبه لذي نابنت arrest of associates كلتا نتهد عفرو زفلت وقرابيو نابنت صوفي ياسين زبال long time friend إذا صوفي ياسين زبال نايكادر ناينوي عرك مالتي كبرما مهلي سلمون مختل مانجر ناتو ويكا وهابيت قال ناتو انتو واحد كمان أوستريا زي قلنا زلوايا have been detained by security forces ስለዚህ ዞም ክልተ ሰባት ተኣሲሮም ኣለዉ ነቲ ዳፍሮ ከይደፍርዎ ፍርሂዩ ኣብ ኣዲስ ኣበባ ኣብ ናይት ክለብ ኣብ ባራት ኣብ ዓበይቲ ቦታታት ካሴት ናቱ ከይስማዕ ትደርፊ ናቱ ሚድናይት ቅድሓን ክነግረኩም እየ ዝኾነ ይኹን መጀመርያ ካብ ኣብ ኣዋሳ ድዩ ኣብ ጅማ ድዩ ኣብ ካልእ እቲ ደርፊ እቲ ኣብ ከተማታት ንኸይዝርጋሕ ኣብ ባራትን ሬስቶራንታትን ትካላትን ከይስማዕ ፖሊስ ኣይተዓድና ሓለፉ እናፈተሹ ክዓፅውን ክምንጥሉን ተራእዮም እዮም ነዚ ደርፊ እዚ ዓወቢልኩም ዝሰማዕኩሞ ተባሂሎም ድማ ኣሸበርቲ ተባሂሎም ወይ ከዓ ንዓቢ ክፈጥሩ ዝደለዮም ተባሂሎም ተኣሲሮም ኣለዉ እዚ ድማ እቶም ተቃወምቲ ናይ ኢትዮጵያ ጥራይ ኣይኮኑስ ደገፍቲ ናይ ብልፅግና ንባዕሎም ትጋገል ለኻ ነቲ መንግስቲ እዚ ሓደገኛ ውሳነ ኢኻ ትወስድ ዘለኻ ነታ ደርፊ መሊሳ ህብብቲ ከም ትኸውን ነታ ደርፍን ነታ ኣልብምን መሊሳ ህብብቲ ከም ትኸውንን ኩሉ ሰብ ንዓ ጥራይ ከም ትሰምዕ ትገብርዎ ኣለኹም ግደፍ እዚ ብፅባሕ ንጎ ካልእ ነገር ክመፀኩም ይብልዎም ኣለዉ ከምኡ ድማ alleged government strategy 5 federal police officers targeted Teddy Afro's home ካልእ ድማ 5 ፖሊስ ናይ ፌደራል መንግስቲ ማለት እዩ ገዛ ናይ ቴዲ ኣፍሮ ለይቲ መፅኦም ከም ዘበልዎ demanding he hand over his DJ Teddy ነቲ ናቱ DJ ክቦም ከም ዝሓተትዎን ቴዲ ድማ ከም ዝኣበዮም እዩ ዝንገር ዘሎ citing an illegality of the late night visit and the police eventually left زيارة تفنجيران يا زاغوداي دا فعيلها كده يا زاغوداي ስለዚ ኣብ ገዙ መፅኦም ንብረቱ ክወዝዎ ብፍላይ ነቲ ናይ ዲጄ ንብረቱ ክወዝዎ ምስ ሓተትዎ ቴዲ ኣፍሮ ከም ዝኣበየን ሕጋዊ ኣይኮነን ለይቲ ዘምፅእ ምክንያት የብልኩምን ገለ ምስ በሎም ከም ዝኸዱ ይነግሩ ኣለዉ እዚ ንሓቅነቱ ንግዜ ክንገድፎ ንኽእል ኢና alleged government strategy the report claims a coordinated effort by officials to harass the artists through police intimidation and under unfair tax burdens intended to force him into exile ስለዚ ኣብይ ኣሕመድን ስርዓቱን ፖሊስ ናቱን ፀጥታ ናቱን ቴዲ ኣፍሮ ካብቲ ዓዲ ንክወፅእ ካብቲ ሃገር ንክባረር ብዙሕ ፀቕጢ ይገብርሉ ኣለዉ ናይ ታክስ ዝብል ከማን ሓደ ክሲ ድዮም ገለ ክምስርቱ እዮም መንግስቲ ከጥቃዓካ ተደልዩ ሓቂ ንክዛረብ ናይ ኢትዮጵያ ጥራይ ዘይኮነስ መብዛሕትኡ መንግስቲ ንሓደ ዜጋ ከጥቅዖን ከዳኽሞን ተደልዩ ናይ ታክስ ትብል ፋይል እዩ ዝጅምር ታክስ ከፊልካ ዲኻ ኣይክፈልካን ዝኾነ ይኹን ድራማ ገይሮም በኣካ ኣስሩካ ክእሉ እዮም ስለዚ ኩሉ ግዜ እታ ሓንቲ መፍትሒ ዘላቶም መንግስታት ግብሪ ትብል ቃል ኣብ ዝተፈላለየ መንገዲ ክትርጉማ ይኽእሉ እዮም ቀፂሎም popularity as a trigger ህቡብነት ድማ ኣብ ዘመነ ብልፅግና ብፍላይ ኣብይ ኣሕመድ ኣብ ፍርሂ ዘለዎ the crackdown is attributed to the massive success of his recent work referenced as Itorika which allegedly reached 70 million views in a few days and shifted public support away from the current administration እዛ ኣልበም ሓደ ካብቲ ብልፅግና ኣፍሪሃቶ ዘላ ብብዝሒ ኣብ ደረጃ ዓለም ትረአላ ዘይኮነሲ ደቂሱ ዝነበረ ነቲ ብልፅግና ስልችዎ ዝነበረ ዋላ ብዛዕባኡ ክዛረብ ንዘይደሊ ዝነበረ ህዝቢ ናብ ፖለቲካዊ መድረክ ከም ዝምለስ ገይርዎ ኣሎ ቃንዛ ናይ ኢትዮጵያውያን ንኩላቶም ትሕምሞም እንታያ ሓድነት ዘይብላ ንሓትሕቶም ዝባልዑ ብምዃኖም ኣብ ከምዚ ደረጃ ድማ መልቅስ የድልየና ክብል ከሎ ኤግዛክትሊ ነቲ ኩነታት እዩ ንብልፅግና ጥራይ እውን ኣይኮነን ከሲሱ ኩነታት ናይ ኢትዮጵያ ይደሪፉ እዮም ዝብሉ ዘሎ ምክንያቱ ኢትዮጵያ ዘላቶ ደረጃ ፍኮርስ መንግስቲ ዝንቀፈሉ እዚ ጉዳይ እዚ ዋላ እኳ እቲ ፀገም ቅድሚኡ ዝኸደ እንተነበረ ኣብይ ኣሕመድ ክመፅእ ከሎ ቴዲ ኣፍሮ ደርፊ እናደረፈ ጨብጨብታ እናገበረ መድረክ እናገበረ ናጣቅዕ ተቐቢሉ ወይ ከም ካልኦት ኢትዮጵያውያን ምንታን ነቲ ን27 ዓመት ሕወሓት ገይርዎ እቲ ፌደራሊዝም ተገሎ እናበሉ ዝኸስዎ ዝነበሩ ኢትዮጵያውነትን ሓንቲ ባንዴራን ሓድነትን ገለ ንክመልሰሎም ይደልዩ ስለ ዝነበሩ ኩሉ ዓይነት ደገፍ ድማ ተገይሩሉ ብዓለም ይኹን ኣብ ውሽጢ ዓዲ ብልፅግና ኣብይ ኣሕመድ ድሕሪ 8 ዓመት ካብቲ ቀደም ዝነበርዎ ንህወሓት ከም ዝናፍቑ ንህያደግ ብኩሉ መንገዲ ከም ዝናፍቑ ገይርዎም ኣሎ እንተወሓደ ፖለቲካዊ ፀገምና ከም ቀደሙ ኮይኑ እንጌራናን ፅርግያታትናን ፀጥታናን ከማን ይሕለወልና ነይሩ ኣብ ዝብልሉ ደረጃ በፂኦም ፖለቲካ እንተዘይ ተዛሪብካ ኖርማል ክትነብር ትኽእል ነርካ ተቐደም ሎሚ ካብ ፖለቲካ ክወፅእ ኢልካ እውን
كيف تخان اختزارب زقبرك كونتاتيو حكيم كزارب يدلني يجن ما كبير النخبل كاي قدادالو بميتين حمسة ماينا غزاهات نبراي تخلني خايبل صراحة يا منقستي أتم سبات نحن بزع بوليتيكا خمسة أربعين نحن لكن هي وتنا زي كبيرنا اللي بلا صراحة يا بكل زول من نابرو أفكاك تعصو تدلخاون كم زي تعصو يقبرك كارلو سزي هكم زي قداي كيف تخانبت بوليتيكا زوت مدرخ ترغيب له النابل يوم تزارب زلو now when someone is كم زي عينة situation in دهراتيو كم زي بلتسقنا أتيو زلو قداي in دهراتيخا كما أبي أحمد ندهرقينكا انت اخذ قبرت لك مفتحك الدليل لك ريكونسيليشن كتفتنا لك ابي احمد بن هيز دبلينج داون ممليسو ابزي لك كنتات كم نسر خونو نتوم ጫው ዝብሉ ዘለው ኢትዮጵያ ኩሉ ኢትዮጵያዊ ከፊ ወዘሎ እንታይ ዝሎም ዘሎ ንሕና ከም ንስሪ ከም ኢግል ነቲ ከጨነቀና ዝደሊ ንሱ ከም ጅግና ማለት ከም ንስር ኮይኑ ልላዕል በሪሩ ነቲ ሃገር ሒዝዋዲ ክበርር ዋላ በይኑታ ናይ ኢማራት ነፋሪት ተጠቂሚ ክበርር ንላዕል መስኮት ክወጥቅዮም ይብላ ኣሎ ወስኻዳ ነፋሪት ኣላ ትከላዕላት ከይትኽእል ሰብ ግን ካብ መሬት ሓፍ ምባል ሲይኑሎ ትሰብ ማለት እዩ ከም ንሪኦ ዘለና እቲ ዘሎ ኩነታት ክሳዕ ክንደይ ከቢድ ከም ዘሎን تسكل زخود زبالة situation تفتيرو خمسلون كابز قداي زي نابي قصنا خنكين نغل زبل ما سابع الجمع فتحي ترخ بالون الله نعم زي كل نريوزا لنا قداي نفسو زخالة معرافن نفسو زخالة ساقا من كوينو انتاي خاخد بيولو زقباك مفتحي خاخد دل زالكا تدافرو زقبرو زولو ناتو اكايداي خيدالو نتدافرو كتقاوم كتبل تخدو زالها من قدي تعوي من قدي كونن حقر دما تحوية كالاي بحلالو نزي سمعوا ده كتكبر يقبو نو نسو ناتو جنرالات نقوم شيتن زبلو زلو كسمعكم ከውስጥ ወደ ማግኘት ከሉዓላዊነት ጋር አይገናኝም ሲሉ የመከላከያ ሰራዊት ሹም ተናገሩ። ኢትዮጵያ አሰብን ብትጠቀም ኤርትራ እንደ ዱባይ ትሆናለችም ሲሉ ተደምጧል። በመከላከያ ሚኒስቴር የውጭ ግንኙነትና ወታደራዊ ትብብር ዋና ዳይሬክቶሬት ዳይሬክተር ሜጀር ጀነራል ተሾመ ገመቹ ኢትዮጵያ የአሰብ ወደብን መጠቀም ብትጀምር ከኢትዮጵያ በላይ የኤርትራ ሕዝብ ተጠቃሚ ይሆናል ሲሉም ተናግረዋል። የመከላከያ ሰራዊት ሹሙ በዚህ ሳምንት አዲስ ፓራዳይም ከተባለ ዲጂታል ሚዲያ ጋር በነበራቸው ቆይታ ስለ ኢትዮጵያ የባህር በር ጥያቄ ሰፊ ማብራሪያ የሰጡ ሲሆን የኢትዮጵያ መንግስት ከጎረቤት ሀገራት ጋር በመተማመን ላይ በጋራ መከባበርና በጋራ ተጠቃሚነት ላይ መሰረት አድርጎ የዲፕሎማሲ እዚህ ኃላፊ ወታደራዊ ኃላፊ I don't know አብይ አብሻብዓይ ክፍሊ ገዲፍዎ ትምህርትዮም ዝብሉ ድሕሪኡ ናበይ ከም ዝኸደ ከይተፈልጠ ግን ዶክተር እዩ ዝበሃል እዚ እውን ምናልባት ኣብ ሻድሻይ ክፍሊ ሓምሻይ ክፍሊ ገዲፍዎ ኣይንፈልጥን ኢና እንተወሓደ ብጂኦግራፍ ክንሪኦ ከለና እንታይ ዝብል ዘሎ ቅድሚ ሕጂ ሞሮኮ ነተን ጎረባብታ ዘላ ምዕራብ ሰሃራ ኣብ ደገ ባሕሪ ትባያ ብናፃ ይብል ነይሩ ምዕራብ ሰሃራ ድማ ዓቢ ባሕሪ ዘለዎ እዩ እዚ ኣይደን ኣብ ርእሱ እንታይ ዓይነት ጂኦግራፊ ዘለዎ ካልእ ግዜ ድማ ንሕና ላንድ ሎክ ደይኮናሲ ኦሽን ሊንክ ዲና ኢሉ ንሶማልያ ውሒጥ ዲ ከምኡ ክኸውን ኦሽን ሊንክ ዝተባሃለ ድማ ደሴት ተኮይንካ ኢልዎ ሃይለ ደደቢት ማለት እዩ ደሴት ኮይንካ ኣብ ማእከል ውቅያኖስ ትነብር ተኮይንካ እዩ በዚ ንሪኦ ዘለና እዚ ሰብ እዚ ካብ ኩንነት ዝረሓቐ መራሒ ምዃኑ ፈሊጥና ኣለና ሕጂ ድማ ኤርትራ ኢትዮጵያ ዓሰብ ተተጠቂማሲ ኤርትራ ዱባይ ክትከውን ትኽእል እያ ይብላሉ ጀስት እታ ዘረባ ናቱ ጥራይ ዱባይ ከተማ እዩ ኤርትራ ሃገር እዩ for him ነዚ ሰብ እዚ ኖርማል እዩ he cannot differentiate the two ፈላሊ ክሪኦ ይክልኒ ዓሰብ ከተማ እዩ ዓሰብ ዱባይ ትኸውን ክትብል ትኽእል ኢኻ ኤርትራ ግን ሃገር እዩ ሓሶት ምዃኑ ድማ እንታይ ትፈልጥ ጅቡቲ ዳ ዱባይ ዳይ ትኸውን ቅድሚና ብዓሰብ ምኻትካ ጅቡቲ እንድያ 995 ወደብና ቦ ንጥቀም ኣለና ምሽ ብል ኣለኻ then if that is a case ጅቡቲ ዳ ዱባይ ዳይ ትኸውን እቲ ዘለኩም ገንዘብ ኣለና ማዕት ገንዘብ ኢንቨስት ክንገብርና ትብሎ ዘሎ ኣብ ጅቡቲ ኢንቨስት ትገብሩ ኣብ ዳይ ትጥቀሙ ኣለኹን ኣብ ደገ ባሕሪ what is stopping you from that መልሲ የለን ሓሶት ስለ ዝኾነ ደይብልካ ክትልምና ዋዓልካ ከለኻ ድሮቲ ናይ ዴት ሪስትራክቸሪንግ ዝበሃል ፅቡቅ ይኸደሎም የለን ናይ ዕዳ ጉዳይ ሕማቕ እዩ ዘሎ ኣብዚ እዋን እዚ ሓያል ናይ ታክስ ብራኬት ኣታትዮም ኣለዉ ኣብ ኢትዮጵያ ትመውዝ ዘለ ሃገር ስለ ዝኾነት እምበር ገንዘብ ንዘለዎ ካፒታል ንዘለዎ ሕጂ እውን ዓብዪ ታክስ ኢንሰንቲቭ ከፊቶም ኣለዉ እንታይ ማለት እዩ ኢንቨስት ክትገብር ተደሊኻ ን8 ዓመት ዲ ንክንደይ ዓመት ታክስ ኣይትኸፍልኒ ኢኻ ኢሎም ኣለዉ ሚን ንሳቶም ንድመውት ዘሎ ሃገር ከመይ ይገብሩ ኣለዉ ግን ከምኡ ዓይነት ሲስተም ኣብ ካልኦት ሃገራት ኣሎ እዩ ታክስ ብራኬትስ ጌርካ ወይ እውን ታክስ ፍሪ ታክስ ኤግዘምፕሽንስ ንግዚኡ ኢንቨስተር ካኣትወካ ተደሊኻ ገንዘብ ካፒታል ትደሊ ተለኻ ኩለን ሃገራት ዝጥቀማሉ እየን ሓንቲ መስኮት ትኸፍት ኣብዚ 6 ወርሒ ወይ እውን ኣብዛ ዓመት እዚኣ ኣብዛ ሃገር እዚ ከምዚ ዓይነት ካፒታል ኣብዛ ዓውዲ እዚ
عودون تفليخا إنفست نزجبره نزمت شو عامت ويون 10 عامت تاكس هيكفلني سلمتك 10 عامت تبل مهنياتو فابريكا خافت الكا خاطو دليتس شدي شو رحت الكا كيسر عديك ملصا فابريكا تخفيتو تكالك خافت الكا سزونه السلوك دفو تحسب حما يكون تكباراتهم كن كله رسايو إذا حج انت يبلالو أفتق بحر انت رقيبة عصب انت يبنا يمسي إيرتران تاكت كون يبلنا له دبي كتكون تخلي يبلنا له illusion وتتا أتهم كالوت جن إزس قد محج بحيلي ليو ناتنا يريو بتاريخ بتصحنا ببوليتيكا بتصحنا بجل عفريت بتصحنا يلو ميتاسا أبزا latest فيديو ناي أول سعيد أبات بوجير مالي سلم الله ساب كندي زاني بحر تبل زربا بإسرائيل إمارات استمولت مخانا تهم كالوت جن تايبلونا له ምንድነው ስለዚህ ሁሌ ተዘግተን የጂኦግራፊ እስረኛ ሆነን ነው የምንቀጥለው ወይስ በጦርነት የሚያዝ እድሉ ይኖረናል? እሱም ከጠረጴዛው ውጭ አይደለም። ኢትዮጵያ ከኤርትራ ጋር በአሰብ ጉዳይ ጦርነት መክፈትም ላይ ጠበቅበት ይችላል። እንግዲህ በቂ ምክንያቶች አሉ። ኤርትራ የያዘቻቸው የወሰደቻቸው ዛሬ መሀላችን ገብታ የምታማስላቸው መዓት ነገሮች እኮ ስለዚህ እነሱን ለማስተካከል እየለመን ነው እያስለመን ነው። ስለዚህ አደጋተ ሳሌ በመሐላ ሲሆን የኤርትራና ለበኃይል ብዝሓዛ ቀጣ መቸም አብዚያ መخمልሰኩም እዚ አብዚያ ዘሎ ሰብ ቃንም ጭምር ሳይቀር ምናልባትም አንዳንድ መጽሐፍም ላይ ስመለከት ራሱ ጦርነት የሚያዝ እድሉ ይኖረናል። እሱም ከጠረጴዛው ውጭ አይደለም። ኢትዮጵያ ከኤርትራ ጋር በአሰብ ጉዳይ ጦርነት መክፈት እጅንታየም ዝብሉ ዘለው ሓደ ካብቶም ብዛዕባ ኤርትራ ተሪር ዘረባ ካብ ዝዘረቡ ዝበሃል ሕማቅ ዘረባ ንክዘረብ ኣብ መድረክ ደምፅዎ እዩ ጂኦግራፊካዊ እስር ቤት ኮይና ዲና ንክነብር ንዝብል ኖ ግድን ከነማልስ ኢና ነዚ ብዝኾነ ይኹን መንገዲ ብሰላማውን ብዘረባን ኤርትራ ንዓሰብ እንተተረኪባትና ጣውላ ብሓይሊ ክንወስዶ ዘኽእል ኣይኮነን ቅድሚ ሕጂ እውን ኢልዎ እዩ ኣብ ኤርትራ ውግእ ምዋጅ ማለት በቲ ሓደ ስርዓት ክትቅይር ትኽእል በቲ ድማ ኣብ ደገ ባሕርካ ከተማልስ ትኽእል እናበለ ዝፈከረ ግዜ እውን ነይሮ ብሓንቲ እምኒ 2-3 ዑፍ ክንሃርመሉ ንኽእል ኢና እናበለ ዝተዛረበሉ እዩ ስለዚ beyond the commercial ports, the argument that port has evolved into simple loading and unloading to a matter of geostrategic times. The speaker claims Eritrea continues to interfere. Ni Eritrea harimna bug Eritrea bdiqna عصب ترى كنا إيرترا وكنت أرنف على نازل من نزل لويو نعلم مقبار ما إيرترا قبلوا لونتنا إثيوبيا سلة تناقف زلا ويون إذا تسل زلا زا أكل جبت لنا أفضل بحر كنا مسئلنا إلا ذي كناس مريتنا ير حزاس زلا إثيوبيا وشت أوجد داينا إذا إتياس زلا نحنا نعود تكيمنا بإيرترا وجك نوجنا خلينا بجرنا دما ني إيرترا علينا ناتنا هنقبرنا خلينا عدة حمد كعدة فانه كمان كسر زي كالكا شنا ابدا افنجاخا شيء نابل زعل زلو نبير تراخيت كخسر كندي زي الكها يلكم كويت بلصقنا كادره داس بورينج لكم افكار نقوم مشيتن سلازا عندر كاتغبرو ነገር ማለት አይኮነን እዛ ዘረባዚያ ግን በዛ ጽብቅትናይ አወል ስዒድ ካብዘን ሕጂ ዝገበረን ቪድዮ መልስ ክንበላሓን ለበኃይል ብዝሓዛ ቀጣን መገድ ቢሉ ኣብ ማዕሙቕ ፊናት ማእከላይ ምብራቕ ኣትይዞም እቲ ጉዳይ ከምዚ እስራኤል ካብ ፈለግ ኒል ናብ ፈለግ ኢፍራተስ ዝብል ኣጀንዳ ክልተ ማያት ኣለዋ እዚ ቆልዓ ድማ ንድፊ ክልተ ማያት ዝብል ስውር ተልእኾ ካብ ፈለግ ኒል ናብ ቀይሕ ባሕሪ ይብል ስለዚ ኣጀንዳ ናይ መን ምዃኑ በሪሂልኩም ካብ ሃለወ ክገድፎ ዝኽእል ጉዳይ ዘይምዃኑ እውን ማሕበራት ስለያ ሻዕብያ ከም ከብዲ ኢዱ ዝፈልጦ ጉዳይ እዩ ስለዚ እስትራቴጂ ንቐይር ቃና ንለውጥ ዝብል ዘሎ ድምፂ ሓቅነት የብሉን ኣባይታ ብግብርን መንፈስን ብስርዓት ብልፅግና ዝግበሩ ዘለዉ ዘይቋርፁ ተፃብኦታት ስኑዳት እዮም ስርዓት ብልፅግና ብልዕሊ ኤርትራ ተፈላለዩ ተፃብኦታት ካብ ጅምር ልዕሊ 2 ዓመታት ኣውጢሩሎ ብስም ተጠቃምነትን ዋንነትን ባሕሪ ብስም ብዝሒ ህዝብን ቁጠባዊ ዕብየትን ታሪኻውን ዲፕሎማስያውን ኣገዳስነት ኢትዮጵያ ተተሓሒዙ ዝተፈላለዩ ሰበስልጣናት ምሁራት ጋዜጠኛታትን ካልኦትን እናሳተፍካ ክግበር ዝፀንሐ ዜናዊ ዲፕሎማስያውን ወተሃደራውን ወፍርታት ስኑድ እዚ ንኣህጉራዊ ሕግን ቻርተር ሕብረት ኣፍሪቃን ብቐንዱኻ ንሉዓላውነትን መሬታዊ ሓድነትን ኤርትራ ጥሕዝ ተፃብኣ ፖሊሲ ብኣግኡ መግጥእ ክግበረሉን ኣህጉራዊ ማሕበረሰብ ኩሉኖም ጥራይ ዘለዎ ምክንያቱ ድሮ ኣብ ዞባ ቀርኒ ኣፍሪቃ ሓደገኛ ፀጥታውን ፖለቲ ከምዛ ትሪእዋ ዘለኹም እዛ ዘረባ እዚኣ
ሓንቲ ነገር ዛና ያቦል ስዒድ ቪድዮ ጽቡቅ ጌራ ንዘነፀረት ለይ እንተላ ኣነ ኢለ ነይረ ማለት ክመካሕ ኢለ ይኮንኩን ቀጻል ነቲ ቪድዮ ነቲ ኩነታት ትከታተሎ ስለ ዘለና ኣብይ ኣሕመድ ራሽናል ሰብ ኖርማል ሰብ ተዝኸውን ነይሩ ስልጣኑ ዘገድሶ ሰብ እዩ ኩርሲ ዘገድሶ ሰብ እዩ ኣብዚ ሕጂ ዘለዎ ብዛዕባ ኣብ ደገ ባሕሪ ምተዛረበን ስለምንታይ ከም ይብለኩም ኣለኹ ኤርትራ ከቢድ ሓደጋ ክትወርደሉ ከም ትኽእል ይፈልጥ እዩ ሰራዊታ ሰዲዳ ኣይኮነትን ምክንያቱ ኣብ ንከፍርስዎ ተዳልዮም ዘለዎ ሰራዊት ኣለዎ ኤርትራ ብዝደለየቶ መንገዲ ክትሕግዞም ትኽእል እያ ነዚኦም ሃገራት ነዚኦም ሓይልታት ፋኖ ኣሎ ህወሓት ኣሎ ሸነ ኣሎ ዩኔም ደም ሱዳን ብዓብዩ ውግ ናብ ብልፅግና ገፃ ዓብ ናይ ኩናት ዓብይ ኩናት ክትገብር ከም ትኽእል ድሌት ኣለዎ መሰል ኣለኒ ምክንያቱ ንልኡላውነተይ ትደፍረኒ ላ ኢትዮጵያ ስለ ትብል ዘላ እዚ ማለት እንታይ ማለት እዩ ብልፅግና ኣብይ ኣሕመድ ከም ሰብ ኮይንካ ከም ሓደ በልዕ ገለ ዘይኮን ከም ኖርማል ሰብ ምስ ኤርትራ ባእሲ ኣማይ የዋፅኦ ዘዋፅኦ ዘይኮነን እዚ ጉዳይ ግን እዛ ጉዳይ እዚኣ ዝተኸፈለላ ኣጀንዳ እያ ንድሕሪት ክብልካ ኣይክእልኒ እቶም ዝሕልዎ ዘሎ ባክ ከብልዎ ክእሉ እዮም ስለዚ ናይ ግድን ክቕፅላ ዘለዎ ይፈትዩ ፀኒዩ ሕቶ ናይ ኣፍ ደገ ባሕሪ ናይ ኤርትራ ናይ ኢማራት እዩ እተደጋጋመ ነጊርና ኢና እዚ ንፍሉይ ርቀት ዘድልየና ወይ ፍሉይ ብልሒ ዘድልየና ኣጀንዳ ኣይኮነን እዚ ጉዳይ እዚ ካብ ኒዮ ዝተዋሃቦ ኣጀንዳ እዩ and there is no way ካብዛ ኣርእስቲ እዚኣ ክሃድመሉ ዝኽእል ናይ ግድን ኣብዛ ኣርእስቲ እዚኣ ብኩሉ መንገዲ ኣብዛ ኣርእስቲ እዚኣ ክቕፅል ግዴታ ኣለዎ ስለዚ እዛ ኣርእስቲ እዚኣ ንነዊሕ ተዛሪብናላ ነርና ኣበል ስዒድ ድማ ምስ ዘሎ ሶርስስ ናይ ውሽጢ ዓዲ ርግፀኛ ኮይኑ ነጊርና ኣሎ ኮንክሪት ነዚ ናትናሲ ፕሩፍ ገይርና ኣሎ ቫሊዴት ገይርና ኣሎ ወይ ኣረጋጊፀልና ኣሎ ኣብቲ ገባሕሪ ገዲፍናዮ ናብ ዲፕሎማሲ ክብሉ ከለዉ እንታይ እዮም ዝገብሩ ዘለዉ ከሽክዕ እዮም ዝፍትኑ ዘለዉ መተንፈሲ ግዜ ይደሊ ኣሎ ካብዛ ሕጂ ወሪድዋ ዘሎ ድስቁልቁል ክትንሲ ይደሊ ዘሎ ክወፅእ ይደሊ ዘሎ ግን እንታይ ከብሎ ኣሎ ከይትገድፋ ንሓንተ ገዲፍካ ፋኖ ይኮነን ከጥፋእካ ንሕና ኢና ከነጥፋእካ ይብልዎ ኣሎ መን እዮም ሳቶም ወይነውደም ምናልባት ኣብይ ኣሕመድ ደንጊፅናሉ ኳ ይንፈልጥን ኢና ግን ሎሚ ሓንቲ ክትድንገፀላ ትኽእል ጉዳይ ዝቐረበቶ ትመስል ኣላ ንሳ ድማ እስከዚያ ስምዕዋ is collapsing. And don't take my word for this. This is literally what the UAE is showing the world. Right now, the UAE is agreeing to a currency swap with the United States, giving some of their money in exchange for US dollars. Now, why would they do this? The fear is that as the UAE is collapsing ይብለኩም ፀኒሑ ኢማራት ሕማቅ ደረጃ ናይ ቁጠባ በፂሓ ከም ዘላ ይነግረና ኣሎ እዚ ብወግዒ ኣብ ፅርግያ ወፂኡ ዘሎ ሓበሬታ እዩ ዶናልድ ትራምፕ ብቐጥታ ብዛዕባ ዛ ርእሲ ተሓቲቱ ዝበሎ ስምዑ question. And you know, we have allies now in the Middle East. Maybe some are we can maybe count on more than allies in other parts of the world. But they're much better allies than NATO. That I can tell you. The UAE asking the U.S. for some type of financial lifeline. I don't know if it's a solvency problem. It's more of a liquidity problem. And I know we did. Secretary Bessent did something with Argentina that worked out. Is there some type of swap possible? To currency swap with the UAE to help if they need it? And do you think there would be backlash because it's such a or perceived to be such a wealthy country? Is that under consideration? It is, but it's been a good country. It's been a good ally of ours. And you know. እንታይ ኢሉ ሓተሎ ብቴሌፎን ዝተሓተተ እዩ ኢማራት ብናይ ብዙሓት ዓይኒ ሃብታም ሃገር ምዃና ትፍለጥ ዝነበረት ሽግር ወሪድዋ ስለ ዘሎ ሓግዘኒ ኣድሕነኒ ትብለካ ኣላ እሱ ድማ ካረንሲ ስዋፕ ማለት እንታይ ማለት እዩ ኤርትራ ብናቕፋ ንብረት ትገዝእ ማለት እዩ ስለዚ ናቕፋ ናይ ኤርትራ ካብ ኣሜሪካ ንብረት ይገዛልካ ኣፅዋር ክትገዝእ ትደልላ ናይ 5 ቢልዮን ኣክንዲ ብዶላር ስለ ዘይብላ ወይ ሕፅረት ናይ ዶላር ኣጋጢምዋ ስለ ዘሎ ብምንታይ ክትከፍል ትሓስባላ ብዲርሃም ብናይ ባጤራ እዚ ኻ እንታይ እዩ ዶላር ብዙሓት ሰባት ይደልይዎ ስለ ዘሎ ብዙሓት ሃብታማት ካብቲ ዓዲ ገንዘቦም እናወሰዱ ይኸዱ ስለ ዘሎ እቲ መንግስቲ ክንዱ ዝኣክል ዶላር የብሉን ናይ ዓዶም ባጤራ ግን ፕሪንት ክገብርዎ ክእሉ እዩ ስለዚ እንታይ ማለት እዩ እታ ዓዲ እዛ ዘረባ እዚኣ ሕጂ ኣብዘን ዝሓለፈ 14 ሰዓት ኣሜሪካ ዶናልድ ትራምፕ እንታይ ዝብል ነይሩ ኢራንን ኣሜሪካን ክሰማምዑ ይኽእሉ የብሉ ነይሮም ኢማራት ከንታይ ክብሉ ጀሚሮም ነይሮም ስምምዕ ኣይንደልን ኢና ኩናት ክቕፅል ኣለዎ ብሽጣራ እዩ ነይሩ ሰላም ክመፅእ ስለ ዝኾነ ንሕናሲ እናፈከርና እንተፀኒሕናሲ ሓይሊ ከም ዝነበረና ክንገልፅ ንኽእል ኢና እዮም ዝብሉ ነይሮም ሕጂ ግን ዮር ስክሩድ ሕጂ ግን ከፊዎ ምክንያቱ ዶናልድ ትራምፕ ፀቂጡ ፀቃቂጡ ንኢራን ኣብ ጣውላ ደምፃይ ዝመስሎም ነይሩ ኢራናውያን ግን ማእከላይ ፅፍሮም ኣውፅኦም ኣለዎ ነቲ ዶናልድ ትራምፕ ማለት እዩ ሕጂ እንታይ ክገብሩ ይኽእሉ ሕጂ ኩናት ክቕፅል ንኢማራት ድማ ቀዳማይ ታርጌት ናቶም እያ ዘላ
ስለዚህ ገንዘብ ክትሕግዞም ዲኻ ይትሕግዞምን ዝብል መልሲ ትክክለኛ መልሲ እውን አይህብን እዩ These are unusual times. They were more than anybody else. I mean, it was shocking because we thought that they'd shoot missiles at Israel, but not every other country in the area. And, you know, UAE got hit with 1,400 missiles. Now, fortunately, they had the Patriots that had a great defense, and they were able to shoot down most of them. But they did get hit hard. They were hit the hardest of the group, actually. And they're really led by incredible people. And, yeah, I mean, I'm surprised because they are really rich. You know, they invested. በሐፈሻ ከም ትሪእዎ ዘለኹም You know, the bully of the Middle East was Iran. Iran was a bully around, and they threatened them all the time, and they threatened about the Hormuz Strait. They threatened, sometimes some people call it the Strait of Hormuz, which is actually a more beautiful wording. ከም ትሪእዎ ዘለኹም እወዝ በለ ይመስል ግን ንጹርካ አይኮነን ሃብታማት ይመስሉና ነይሮም ኢራን ዳህርሞም አይመሰለናን ኢራን ግን በብዙ ሓሪሞሞም ንዓና ገሪምና ኣሎ ሃብታማት እዮም ነይሮም ጥዑያ ሰባት እዮም ኣብ ጎንና ኮይኖም ነይሮም ብላ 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 ይብላሉ በይዝናቱ ድማ ንኢማራት ዝወሃብ ገንዘብ ነዞም ማፊ ሃብታማት ሃገር ሓንቲ ደይሰኣኑ ንግዚኡ ንኸይሽገሩ ህዝቢ ኣሜሪካ ኣብ ፅርግያ እናሓደረ ከሎ ህዝቢ ኣሜሪካ ነዳዲ ከቢርዎ ልቡ ጠፊዎ ከሎ የንስኬርን አሜሪካውያን ክትብ ዘይደለኻ ህዝብ አሜሪካ ሽግር ገጢሞ ከሎ ንዑ 67 ዓመታዊት ህዝብ አሜሪካ ንሕክምና ዝኸውን ገንዘብ ሲኢኑላ ኣብ ዘሎ ግዜ ቢልዮንስ ገንዘብ ካብ ናይ ታክስ ፔየርስ ገንዘብ ወሲድካ ንኢማራት ክትብ ከለኻ ስለምንታይ ከም ትብ ዘለኻ ፈሊጥና ካለና ይብልዎ ኣለዉ ሓንቲ ካብቲ ምክንያት ዝብልዎ ዘለዉ ድማ ብልሽው ስለ ዝኾንካ እዩ About naked, open, brazen corruption. The Trump administration is guided and shaped by it, emboldened by what they can get away with, while the American taxpayer watches their own hard-earned paycheck siphoned away by ever-growing gas prices, groceries, rent, and healthcare. All the while, Donald Trump flaunts his White House ballroom and D.C. arch with displays of nauseating corruption for his billionaire buddies in broad daylight. Take Jared Kushner, Donald Trump's son-in-law, a man with no meaningful political ሕጂ እንታዮም ዝብሉ ዘለዉ ኣብዚ ኣብ ፖለቲካ ናይ ኣሜሪካ ሓደ ካብቲ ኣብ ተደጋጋሚ ንሰምዖ ዘለና ኢና ሪፐብሊካን ያስሚን እያ ትበሃል እዚኣ ብልሽውና ኣብ ዘበነ ዶናልድ ትራምፕ ኖርማል ኮይኑ ዘሎ እዩ ክሓብዎ እውን ኣይፍትኑን እዮም ኢሎም እዚኦም ሰለስተ ነጋውስ ናይ ዓረብ ቢልዮንስ ገንዘብ ነቲ ጃረድ ኩሽነር ዝበሃል ንእንዳ ዶናልድ ትራምፕ ስድራ ቤቱ ንትካላቱ ንቢዝነሳት ናቱ ሆቴላት ንክሰርሕ መሬት ብምሃብዲ ብብዙሕ መንገዲ ሕሉፍ ሓሊፎም ቀጠር ድማ ናይ 400 ሚሊዮን ነፋሪት እውን ሂቦሞ ስለዚ ብብልሽውና ሲ ከምዚ ዓይነት ራእይ ይፈልጥን እዩ እዚ ኩሉ ግን ከም ቢዝነስ እዩ ዝቁፀር ኣሜሪካ ኢማጂን ናይ ኤርትራ ፕሬዚደንሻል ፕሌን የብልና ቀጠር ናይ ኤርትራ ንዝኾነ ይኹን ረብሓ ኢላ ነፋሪት እንደትህቦ እንታይ በለ ውይ ምበለሰብ ብልሽው ዝኾነ መራሒ ብብልሽውና ዝተቆማጠ መራሒ ምተባህለ ዘይተባህለ እስከ ፀሓፉለይ Is it only me? أنا ترى ديكم تسمع عند الله. حدا ما راحنا هاجر سعودية أنا ابن تفاريد نبرزنت سياسة تطبني را. هاجرت الشيء ده. بقول شو الناس تقومات متباهلته أم ما يتباهلت. I wanna hear your view on this. ناتكم ريتو ناتكم حسابة. بناتير الديت زلع على بلشو الناس ولا ما راح متباهله. أب أمريكا كون كلهم this is normal. معناته زين كلنا هاجرات عرب ما حد كان زي بأمريكا نلوبي خاف لين. لوبي مالت بلشو النايف. نبوليتيكانيا بزخون يخ من قد كاس دعالكا مونتن سخاتو دليل نخ قبرالكا نما راح حكيتكا እዚ ግበር ኣለይ ትብሎ እዚ ሕጋው ማለት እዩ መሬት ሃበኒ ኣብዚ ከም ዝቦታ ትብሎ ይባካን የንደሪልካ ንዓኻ ብጅባኻ ከም ዝኽባካ ብላካ መሬት ይበቃሽ ዝብል ሽውና እንዲ ሎቢ ኮሚዝ ዝገብር መንግስቲ ኣፅዋር ከገዝ ደልየት መንግስቲ ኣይትገዝን ከም ዘለካ ነቶም ፖለቲከኛታት ብካሊ መንገዲ ጌርካ ገንዘብ ትቦም ኣብቲ ፖሊሲ ድማ ሕራይ ሃብዎ ይሸየጠሉ ይብልኻ ስለዚ እቲ ፖሊሲ ኣብ ኣሜሪካ ብከምዚ ይሰርሕ ሎቢ ዝበሃል ድማ ብዋሽንግተን ትዛዓበየ ቢዝነስ እዩ ሎቢይስትስ ቁፅሪ የብሎምን ስለዚ ነዚ ከም ኖርማል ይወስድዎ ኣብ ዓዶም ክኾን ከሎ ግን ኣብ ካልእ ክኾን ከሎ ግን ብብልሽውና ኢሎም ከጅፍ ማይክሮፎን ገይሮም እዝንኻ ክሳብ ዝፀመም ይዛረቡኻ ናም ኣብዚኣ ሓንቲ ሓደ ዓረባዊ ዝፀሓፋ ከሪአኩም እየ እንታይ ኢሉ ፅሒፍኖ ቱርካዊ ዝፀሓፈ እያ እዞም ክልተ መራሕቲ ትሪእዎም ዘለዎም ዋላ ሰለስተ እውን ክንብሎም ንኽእልና ዋላ ኩላቶም እውን ሓደ ግዜ ኣብ ታሪክ ቅድሚ ሰለስተ ወርሒ ክኸውን ይኽእል እዩ እዚ ታሪክ እዚ ቅድሚ 54 መዓልቲ ታሪክ ማለት እዩ ሃገራት ዓረብ ገንዘብ ተደሊኻ ካብ ንኣሜሪካ ንስዑድያ ወይ እውን ንቀጠር ወይ እውን ኩዌት ወይ እውን ናብ ኢማራት ምኻድ ዕሸካ ንኣሜሪካ ገንዘብ ኣይርከብን ስለዚ ገንዘብ ንትካልካ ንቢዝነስ ናትካ ከም ዓብይ ሰብ ኮይንካ ማለት እዩ ኢሎን ማስክ ካብ ናይ ጀርመን መንግስቲ ኢንቨስት ክገብረሉ ዝደሊ ንቀጠር ክኸይድ ኣሎ
معناها تساتم ينفست قبل كل زي تك كامبانيز ايبر كتبل ديخا فيسبوك كتبل ديخا ابل كتبل ديخا جوجل كتبل ديخا تسلا كتبل ديخا سبيس اكس كلهم زوم كامبانيات تريوم زلهم اوبن اي اي زغلنا انفيديا كل زي ناي ارتفيشال اي اي كامبانيات قال زبال نلعل دم صومني ناي امارات ناي زن هجرات عرب جنزبي سويم كاش دلو سيتينج اون كاش قال حداش كتمص خلا بنشتو خلو ينفست قبل ذاتس واي ما دهبت مزلو نتا منقد فليتو مام ندادي شطو تجنزب يحزب نتا جنزب تايقبرو ابي عدلنا بيزنس اللهم فينشر كابيتاليست اللهم كيدم زليوم تاتكال تسفامس هلوا بركناتا كل تقرش خلي غزو بركناتا كل تميت مزبس عشو سهر رمرم تبلو ذاتس واي ما مليسوم زبط مزلو بندات راي يكون اب امريكا اب ستوك ماركت انفست مقباريم ازيوم زبطم ناو قدم كم زينير today things have changed بلالو so ገንዘብ ተደሊ ኻና ቦን ኬትካ ብለቃሕድዩ በበልሹ ናዲ ብኻለ ገይሮም ገንዘብ ይብኻን ነይሮም ሓደ ግዜ አለቃሕትዮም ነይሮም ሎሚ ታይብላሉ high and these countries are shifting from being dollar providers to seeking dollars once lenders they are increasingly becoming borrowers ቀደም ገንዘብ ዝብ ዝነበር ሎሚ ገንዘብ ዝልምኑ ኮይኖም ቀደም ዘለቅሑ ዝነበር ሎሚ አለቅሑና ዝብሉ ኮይኖም አለው some countries ቀጠር ኩዌት ኢራቅ ብፍላይ ኢራቅ እኳ ግደፍ ወድሃን ቀጠርን ኩዌትን ኣብ ከቢድ ዝኾነ ሓደጋ ወዲቖም ከም ዘለዉ ይንገር ካብኦም ንላዕልን ክጠቅስ ኣይደለየ ነበር ኢማራት ያ ገንዘብ ብወቅዕኒ ኣሜሪካ ንዑ በጃኹም ኣትሕኑ ንትብል ዘላ ኣሜሪካ ኢማራት እያ ዘላ ኣብዚ እዋን እዚ ኦፍ ኮርስ ቀጠር ከም ሕሱም እያ ተሃሪማ ዘላ ምክንያቱ ጠቕላላ እቲ ነዳዲ ናታ እቲ ጋዝ ናታ ተዓፂዋ ኣሎ 53 መዓልቲ ዝኾነ ኣታዊ ከይገበርካ ክትቅፅል እውን ከቢድ እዩ this is not just a financial issue ስለዚ it has a geopolitical consequences ታይብላሎ the aggressive expansion of influence we have seen in East Africa in recent years, ports, energy, etc., including the UAE's financing of non-state actors in Sudan, Ethiopia, and Somalia, will be directly affected. So, بسنك زناي جنزب كلولا وقات إمام زلوا بسنك إيران زجبروا تصقمتي إذن هجرازياتن نفسن كتحنا قبل ما نعتينا اللوا بو منصر دما تفكرنا أفريقيا زجبروا زنبروا عندارا كايدا لو تخر رأي لكم زخونة كنت أماما نخلي بلالو مت أنتو كنا زنوعا مت أنو أتكونتاتنا تغيرت خيدي السعودية already بزح كوميتمنت أصوار ني ليبيا قد جزء له حسبت ني البرهان قد جزء حسبت قريفات الله سلمتاي أنت ني السودان نقول طبعا خطكم الليلة تدري إلا دما جنزب يبلنا سلازي كم تناي كلام يلن أجرات كيرينا نبعلنا بزحنا جرك سعرات وريدنا له بعلي مرات دقرده بزح كوميتمنت سناتهم كسعبية كجبروي كلنا أبزو كله قداي دما تقندك تقول زخل أبي أحمد يمزبل زلو نعم نمودتا بزيادة جرنا نبتناتنا كسجر currency in exchange for US dollars, but as everyone does this at the same time, there simply won't be enough US dollars available. To make matters worse, there are also few US dollars coming into the country because the UAE has been unable to sell most of its oil and its ports are completely shut down due to the closing of the Strait of Hormuz. Few US dollars will not only drive up the local cost of the US dollar, but would also further destabilize the economy. That's because despite the US dollar having weakened كم تري وزلهم بحفشة تكونتات كساع كندي كبيت كم زلهم زنقر زلوا نفسهم نمكل خالهم بزع جنزب كوصل لهم نعملنا إمارات يكون قطر ولا السعودية ديفنس سيستم ناتهم بزع مسائلات وديهم سلزلوا كم بحدش كبر مسائل نفسه كم مسائل ل$1 مليون يواجهوا سلزي بزع مليونات كتفوا لهم بليونز كتفوا خلوا لهم كمون نزلوهم طبعا قتلوا نتزلوهم انفراستراكشر كحلو تقينهم كم بحدش اير ديفنس سيستم ببليونز ان بليونز كجزلهم نعوجر كاخي كابتنا ايران درونات سوفيستيكيشن كدحن تخلدو مخنياتو اب تقوم يمزلو في الامارات እዚ ጉዳይ እዚ ብዙሕ ትርጉም ክህልዎ እዩ ኣብ ቀርኒ ኣፍሪካ ድማ ዓብ ትርጉም ክህልዎ ኢና ንብል ዘለና ምናልባት ከም ኣሉታ ክረአ ዝኽእል ስዑድያ ናብ ኤርትራ ኢንቨስት ክትገብር ንሓስብ ተነርና maybe this not gonna happen ምክንያቱ they have to fix their own problems ማለት እዩ ቁርብ ንኤርትራ ብኸምኡ ክፀልዋ ይኽእል ግን ኤርትራ ዘይረኸበቶ ሕጂ ክትረኽበያ እውን ክንብል ኣይንኽእል ኢና እቶም ዝረኽቡ ዝነበሩ ንዖም ንሕዘንብሎም ብልፅግና እዩ سعودية تخونه بزح إنفست قبرلو نيرو قطر تخونه إنفست قبرلو نيرو كويت تخونه إنفست قبرلو نيرو إمارات قرفو كل زي بحال زنبرة كابيك مزي I don't know بخميك قصة ويا من ريبة لنا إيران قن إيرترا ناس نتانا خطركب سلام نخطركب عبي أصوات وغيرا كنبل نخلينا بزياك ندمان نخلينا تقول داي إنك بدك خيديو أنا دما كنت بينا بحفشة هقرات عرب كبيت زخونه فتنا قد إيمونا له لعلو كله كابز قد داي زي تماهيرومي وزخوني نانول دالنا
ሓንቲ ዛንታ ክደግመልኩም እየ እስከዚያ ስምዕዋ። መጀመሪያውና ትልቁ ድጋፌ ጸሎት ነው። እኔ አሁንም ደጋግሜ እላለሁ ይሄ ጉዳይ መለኮታዊ ጣልቃ ገብነት ያለው ነገር ነው ብዬ አምናለሁ። አሁን ጊዜ አለኝ፣ ጤና አለኝ። ስለዚህ በደንብ መመለከት እችላለሁ እና ደግሞ በተከታታይና በማያቋርጥ ሁኔታ ማድረግ እችላለሁ። እዚ ቀደም ዝነበረ ፕራይም ሚኒስተር ሃይለ ማርያም እዩ። ናው ብርግፅ ፍርዲ ዝበሃል የብለይ ግን እቲ ዘረባ ናቱኻ ክንኣልዮ ክንክል ኣለና። ንኣብይ ኣሕመድ ሲ ብመለኮታዊ ሓይሊ ከም ዝመፀ ኢለ ዝኣምን ይብሎም ኣሎ። ኣምላኽ ምትእትታው ገይሩ ከም ዘምፅኦ እየ ዝኣምን ኢሉ ክነግረና ይፍትን ኣሎ። ኣሚን ናይ መንፈስ ናይ ዲያብሎስ ዘይኮይኑ መንፈስ ናይ ኣምላኽ ከም ዘይኮነ ርግፀኛታት ኮይና ኣለና። የዲቫይን ኢንተርቬንሽኑ መቀጠለበስ ይሄ ለውጥ እንዳይቀለበስ ያ የዲቫይን ኢንተርቬንሽኑ መቀጠል አለበት ብዬ አምናለሁ። በዚህ እደግፋለሁ። ከም ትሪእዎ ዘለኹም ብጸሎት ክትሓባበር ይብል ነይሩ። ምጽላይ ናብ ኣምላኽ ጌጋ ኣይኮነን። ግን እዚ ለውጢ እዚ መለኮታዊ ሓይሊ ዝመፅእ ሓይሊ ንኸይቅልበስ ብላሎ መቸም ጸሎትካ ድዩ ደይሰርሐ ወይስ ንዓኻ ናይ ሰይጣን ናይ ኣምላኽ መልኣኽ ዝሓደሮ ዝመሰለካ ኣብይ ኣሕመድ ናይ ዲያብሎስ መልኣኽ ከም ዝሓደሮ ወይ እውን ነታ ቀደም ዝሰጎካያ ንሳ ስለ ዝቆንጠወትካ እዩ። ብዘየገድስ ኣብይ ኣሕመድ መለኮታዊ ሓይሊ ዘለዎ ዝነበሮን ዘለዎ መራሒ ኢልካ ክትዛረብ ንባዕሉ ትዘረባ ፀርፊ ኮይኑ ዝስማዓካ ነቲ መለኮታዊ ሓይሊ ዝብል ኣብዘይ ቦቱ ዝኣተወ ይመስል። ንመለስ ኣብቲ ዝቕፅል ዘሎ ሃዲድን ፈኸራን ናይ ትግራይ ንመለስ ውድብ ስምረት ካብ ሕጊ ወፃኢ ትእዛዝ ኣቦ ወንበር ሕወሓት ዝቕበሉ ኣመራርሓ ሰራዊት ትግራይ ካብ ተሓታትነት ኣየምልጡን ክብል ኣጠንቂቑ። ውድብ ዲሞክራሲያዊ ስምረት ትግራይ ሎማ ኣብ ዘውፅኦ መግለፂ ብሕጊ ዝተሰረዘ ውድብ ዝመርሖ ኣቦ ወንበር ብዝህቦ መምርሒ ተፀዊዖም ዝእከቡን ዝውስኑን ኣመራርሓ ሰራዊት ትግራይ ኣብ ትግራይ ንዝፍጠር ዝኾነ ይኹን ጥፍኣት ካብ ተሓታትነት ከም ዘየምልጡ ኣጠንቂቑ። እቲ ውድብ ጉጅለ ድሕረት ክብል ዝፅውዖ ኣመራርሓ ሕወሓት ንስልጣንን ውልቃዊ ረብሓን ክብል ስምምዕ ፕሪቶርያ ብግልፂ ይፅሕስ ከም ዘሎ ህዝቢ ናብ ኩናት ዝመልስ ሓደገኛ ውሳነ ይሕልፍ ከም ዘሎን ገሊጹ። ስምረት ኣብ መግለፂኡ ብሕጊ ዝተሰረዘ ውድብ ንዝመርሕ ዘሎ ኣቦ ወንበር ስልጣን ከይብሉ ከሎ ኣብ ዝፅውዕ ዘሎ ኣኼባ ዝሳተፉ ዘለዎ ኣመራርሓ ሰራዊት ትግራይ ብትሪ ነቒፉ ኣሎ። ኣብዚ ኩናት ናይ ትግራይ ሓደ ነገር ዝበርሐሎ እዮም ዝብሉ ንሱ ድማ ነዚ ኩሉ ኣብ ኩናት ናይ ትግራይ ካብል ኣብዚ ፖለቲካዊ ቁርቁስ ናይ ትግራይ ኣብይ ኣሕመድ ዳርጋ ሸለል ጋቢዝዎ ነቲ ናይ ትግራይ ንመን ሂብዎ ትፈልጡ ዶ? ነዚ ጌታቸው ረዳ ንጻድቃን ሂብዎ እቲ ጉዳይ ንሳቶም ክሕዘሉ ካብ ኣብ ንላዕሊ ነቲ ናይ ትግራይ ሓሸውየ እዚኦም ከም ዝደልይዎ ዘለዎ ተረዲይዎ ኣሎ። ስለዚ ናይ ትግራይ ጉዳይ ኣብይ ኣሕመድ ዳርጋ ብላዕሊ ኮይኑ ኣውትሶርስ ገይርዎ እዩ ነዚ ጉዳይ እዚ እቲ ኣጀንዳ ይደልየ እዩ ግን ናብዚኣቶም ሸይጥዎ እዩ። እዚኣቶም ንሓድሕዶም ስለ ዝፃልኡ ድዩ ወላ እቶም በዓል ጌታቸው ረዳ ኣረነው እንታይ እቲ ኣብ መወዳእታ ኤንድ ዕላማ ናቶም ኣይፈልጥን እየ ግን ኣከቢድ ዝኾነ ውጥር ናይ ሓድሕድ ኣትዮም ከም ዘለዎ እዩ ዝንገር። እቲ ፕሬዚደንት ዘሎ ድማ ስልጣኑ ብኸመይ ክገድፍ ከም ዝኽእል እውን ተዛሪቡ ኣሎ ወይ እውን ነቲ ናይ ህወሓት ውሳነ ትድግፎ ዲኻ ንዝብል على حد حسابات حتى فيزينا كلنا تي أبكسم مأكل كوميتي حوحات سؤال وسنة يخبر الخاني خاب نايت مالي مجلس خاب يخبر مالتها مالتجو يقبل أي مالتجو وتقبل حق تفتسمو مالتجو تنا مأكل كوميتي وسنة تواهلو مع خنا زينا ومزرنا يا أبكسم كم استخير استنجرة أبزود دايز ما بركز ولا يخبر مالتكو نايتكون حسن تخبر الحسن أصلا توصل ناي مأكل كوميتي وسنة حوحات مأكل كوميتي وسنة ስለዚ ውሳነቲ ከም ውሳነ ከም ዘሎ ቢልካ ከም ሓደ ትካል ወሲነ ኣለኹ ኢለ ኣሎ ስለቲ ውሳነ ተኽብረሉ ማለት እዩ። እዚ ሓደ ሽግር ዘሎ ዝመስለና ዘይምባል ሪኮም ናይ ዘይምግባት ኣፍልጦ ዘይምሃብ ገርምል እናሃሎ ስለዚ ሓሳቡ ከም ዘሎ ሰሚዐ ኣለኹ ማለት እዩ። ስለዚ ዝሓዘ ሓሳብ ድማ ኦረድ ፈሊጥ ኣለኹ ተረዲ ኣለኹ ምን ማለት እዩ ምንታይ ተዛረበን ምንታይ ወሰነ ዝብል ነገር ኣይኮነ ኦረዲ ክባልካ ሓሳቡ ንስ እዩ ነቲ ሓሳቡ ድማ የኽብረሉ ክባል ከለኹ ኣፈላላይካ ሒዝካ እንትናት ሓሳብ ከም ዘሎ ትፈልጥ ማለት እዩ ኣፍልጦ ተበሉ ማለት እዩ። ስለዚ ንስ ካብዚ ወፃኢ ግን ዝኸነ እውን ተመሊሱ እቲ ዘሎ ፖለቲካ ዝኣተሉ ምህዳር ወይ ፖለቲካዊ ክላይሜት ወይ ፖለቲካዊ ኩነታት ምቹው ዝኾነ ሓሳብ ሒዝካ ትነብረላ ትግራይ ከክንዲ ዝኾነ ሓንቲ ሓሳብ ዘለተካ ሓሳብ ፍልይ ዝበለ ድማ
صلاي ولا وشتي مالتي ولا وشتي هون فريزة الحافظة مثلا سكلا صلاي ناركا من يقدر مجرش فطاوي صغن لو مثل فطاوي ناركا سبع صلاي خون سبع خون زبالي خون إذي زتودب مارجنا تعرفوا ذلني كم تري وزلهم تدس ورده أب بتناي تجراي وجن وديهم كم زلوا نمرحنتو الدلونات كم زي بلو من السدما مجابريا وين كاتسرح سلزلها سوري نعخا زخو النجر يبلنان زبل زرباينا نسمع زلنا and I think أبز قدايزي بخمي كغزليو I don't know جن بحفشة كم نريز زلنا تقداي كبد زبالة كم زخونن كابزيا نعبي كتكسل يا تقداي نبتقارينا نقطفا نعوجن يقرأ تعزبلوا لي مثلاً كان أبزون حدا بارتي زبالون سمعوه سقاس أنصار ربح حزب تجراي بحفشة أنصار ربح من سي تجراي دما بفلاين كسقاس كم زلو من كسقاس من سي تجراي قليتو إت من كسقاس كابل تجباراتو تقطيبو حزب تجراي من سي تجراي اللي تجراي زبطحون يبطحو زلو كل مرايو محسيتن أب مكلال أستواصو كجبري جبا أب مبال دما من كسقاس من سي تجراي صعبو وسانتات كم زم محلال فعمل أخيتو قدما يتبشم من كسقاس دليت لو تزوع ودابة بشم دليت لو تزقبرو زلو قلت الناس زقودلو أساتا فاين حقا فاين زيبلو نايستوسونا أكلات من كسقاس تطويلو كلهم دليت لو تبزقبا زحقفة معرو ودابة كهلو سويعو كالاي تودابة بشم تقاوم تودبات زقبرو زولا قلت الناس زقودلو أساتا فاين حقا فاين إلون تحتاتا الناس زيبلو من كسقاس بهتو تطاو كبليو تحساسيبو أموداتا تاتكانن وجلناتون حدا كابتي زعبيت أقبنايتي بتكراي زولو بوليتيكايو نتقارو دمايز ملكت سلازي زي قدايزي نايموداتا بزار استقيرنا هنقطفا ያለችው አርሚ 22 በጀነራል ታደሰ ወረደ ላይ ያነጣጠረ አደገኛ እንቅስቃሴ ለማድረግ ዝግጅት ማጠናቀቋን አውራምባ ታይምስ ሰምቷል። ከሰሞንኛው የአክሱም ስብሰባ በኋላ በስብሰባ ላይ የተወሰነውን ህገወጥ ውሳኔ ወደ ተግባር እንድትቀይር ተልዕኮ የተሰጣት የመጀመሪያው አርሚ ሆናለች ብለዋል የአውራምባ ታይምስ ምንጮች። ፕሪቶሪያ ፈርሷል፣ ለጊዜያዊ አስተዳደሩ እውቅና አንሰጥም፣ ለጊዜያዊ አስተዳደሩ የጸጥታ ድጋፍ كم تري وزن لهم تميديا دي ولا تي بوليتيكا دي ولا تقلمل كل ببزر كبن دي وزقما حزلو تقداي تدسورده كابت بوتان خيوت سرايتني تقراي وني كاتلو خمزلون مغله كمغله كباب مغاله زلار من 20 كنت بعلدما بابزخونه خين كساقس تطمتو خمزلا يزنكر زلو حنتنا مودا تبزعبا صمدو استبحلت كيرنا تراي كنسجر ሱዳንን ኤርትራን ክንዘራረብ ንደሊና ክብል ሓደ ላዕለዋይ በዓል መዝሕ ውሓት ንኣጃንስ ፍራንስ ፕረስ ተዛሪበሎ ሓደ ላዕለዋይ በዓል መዝሕ ውሓት ንኤኤፍፒ ኣብ ዝሃቦ ቃል ምስ ኣምሓራ ዓፋርን ሱዳንን ከምኡውን ኤርትራ ክንዘራረብ ንደሊና ክብል ይገሊጹ ኣገልግሎት ዜና ፈረንሳይ ኣብ ዘውፅኦ ጸብጻብ ኣብ ትግራይ ናይ ቀደም ባይቶ ክምለስ ምውሳኑ ኣብ ኢትዮጵያ ዳግማይ ግጭት ክለዓል ይኽእል እዩ ዝብል ስጋኣት ከም ዝፈጠረ ገሊጹ ከምቲ ጸብጻብ ዝሓበሮ ሕወሓት እቲ ናይ ቀደም ባይቶ ክምለስ ውሳነ ዘሕለፈ ኮይኑ እዚ ድማ ሓደገኛ ውሳነ ምዃኑ ሓቢሩ ኣሎ እቲ ጸብጻብ ወሲኹ ከም ዝገለጾ እቲ ነባር ባይቶ ዝተመረጸሉ መረጻ ሓደ ካብቶም ቀንዲ ንውግእ ትግራይ ምኽንያት ዝኾኑ ጉዳያት ክብል ኣመላኺቱ ኣብቲ ንዓመታት ኣብ ዝቐጸለ ውግእ ብውሕዱ ህይወት 600,000 ሰባት ከም ዝጠፍአ ድማ ዘኻኺሩ اوكي سوري نغملس زاتري وازلهم صمدو بانترناشونال ميديا ونكترب ولا اي اف بي زبالنا فرنسا تغوني صمدو كاب لوكال زينا ناب انترناشونال زينا كسجر له ويلون ابزاز حلفت ناي اول سيت صمدو مبل 35 تريرو تزاري بلانيرو سلازي ساون كما كالنا تكنريا نخل حجي ناب كيتكم سمعوا تا فيديو نابزيا ناير تراهم سجر مجمريا كن حنت فيديو لابزلن كان كزور سمع زلو اسكزا سمعوا ني حوالا تلاقيكا بخمي يسرح تجمر الى مدب مسرحكو زقاطمن نخنغركم ابتا مدبان انت يزبل سرح تسانكم اب كامبالا لكم برغ بما يتاشحت سبال سرح تسينكم اب غزاتو علوم بزحات لكم انا انت الى مخير بزح مخرتات مخيرنا لنا تا فيديو راي واخ انت لنا مخيرنا اب ديسكريبشن قد فولكم انا تا فيديو راي واخم بزح اب يوغندا زقمت منسي سرح كرخبول زخل منقدتات او زرزيرنا لنا اب حنت لنا منالبات سرح انتدا بفصم سينكم امايتنا ايرتراوين بيزنس على بزي يوغندا او خيتكم انا سرح كسرح دلي اب غزا معلقن سلچني ولا بناصا يخون اب تكالك خسرح بلون ايرتراوين يله منالبات كوم مسلكم ممكن غرمي مخناتو بزحات اب يوغندا زلو تكال زونونو نشتي يكون عبد تكال زونونو ايرتراوين بسئنا سرحتنيات تساقيم الله كباي جميرك
فولنتاري كسريح مبلوم شعوب فولنتاري يسرحوكم منهم تاخذ لهم فولنتاريس شمي كتخفاني خا ويكان تاكل لهم كم زعين السب كذا لنا دي خبلهم دوموس قبلكم يكجمر خلهم من البات فولنتاري انت حدا سريحمكم ابي اوروبا اب كندا اب امريكان زلو حدا خلت سلس غاب 4 واحد فولنتاري سرحهم بنصا مالتي يسرحهم نتناتهم بروفايل ويكان نتناتهم شم معباي مجمريا سرح كيجمر خلو بنصا سرحهم زي أنا أكيد لازم لازم فيديو أنا كفال مخانا متشم أويات كجبر سمعي مالهم نزا فيديو ترى أنا سمع كواجن تقلني زربا يزيا أمين أنا هجسي أبو غاندا سب كله صراحة تعمز دلي يمثلني نيرو مخنياتو أنا في السودان كله بقريت راح نخدلسي زي أطول بوتاين برنن مجمريا كرتشحن شوعتنا مجمريا بلين السودان مزي كابتي زنبركو جريف زبحال بوتات ذكروا تخوينكم ناب كتما عمار تايز بالتي عربي زبحال زنبره بقري غير نيره جي جلس بزو يقالنا له نو كنزبت زي بالكا you know this انت واحده اوكي نا عربي كتبص حكم يرك خيل كتبلون يقوم كساب ابي بس انا ربس لكم تكبابي ريبورت يبصح معناته بتي رياض جلس بلو قراريس كاب تكبابي ريبورت مزبص حكا كابو باسكت وسط خلي يقول للكاي خاغل كفال سلامتايكم نقبر نيرنا انت الكارما نابرا كبيدي نير كده صراح كتركب تخليها صراحه اللي هو تعدي زبال نير قد حوالها كم زلومينا برا بسبزوح سلا زينا برا بدقه حوالها بتعمي سبد شجر نير سلا صراح كيركب نيري حق حش انا قاط عمي سبز حق زني بغربه كواي اللي زغل سلا زينا ربكم صراح يركب نيري كم لومي كون نير انتينا مالتي قد صراح انك تسرح بتنا يرترانتك على صراح سرح ادلت لك بليس تغملو ابي اوروبا نا وارح بترايك سرح تخليها in fact internship نانبلو internship نختركب تدوليون تسعرون يونيفرسيتي مسوداها كبيدي مجمريا يونيفرسيتي ودا بالكاس راح متاويل سلازي internship يخاط دلي قال internship ገንዘብ ይخفلو خا قال internship ግን ኣብዛ ስዊስ የለን ግን ኣብ ኣሜሪካ ገለ internship ንስኻ ገንዘብ ትኸፍሎም ንኸስርዑኻ ስለምንታይ ኣብታ ትካል ክትሰርሕ ከም ዘለኻ ናይ ስራሕ ተመክሮ ከም ዝገበርካን ስለ ዝገልጹልካ ክትከፍሎም ዘገድዱኻ ሰባት እውን ኣሉ ትካላት እውን ኣሉ ስለዚ እንታይ ትገብር ናይ ስራሕ ተመክሮ ንኽትረክብ መጀመርያ ኢንተርንሺፕ ይብልዎ ብጥሩይ ኢኻ ትሰርሕ ከምዛ ኣኪለ ዝብላ ዝነበረ ፅብቕቲ እያ ተዘረባ ዕድል ተረኺብኩም ተጠቐምሉ ተመክሮ ናይ ስራሕ ሒዝካ ምምፃእ ኣብ ደገ ክትመፅእ ትደሊ ተኮይንካ ፅቡቕ እዩ ኣብ ኣፍሪካ ኮፍ ክትብል ትደሊ ተኮይንካ ድማ ምስን ትካላት ናይ ኤርትራውያን ተሰራሕካ ክትረብዕ ትኽእል ኢኻ ክትዓቢ ትኽእል ኢኻ ብዙሕ ኤርትራዊ ካብ ኤውሮጳን ኣሜሪካን ኣፍሪካ ክመፅእ እዩ ብኸመይ ክሕግዛካ ይኽእል ኢልኩም እውን ሕተትዎ ነዛ ናይ ኣኪላ ንዘረባ እውን ክውስኸላ እንተደልየ ኣብ ኣፍሪካ ዘለኹም ሰባት ምስቶም ኣብ ደገ ዘለዉ ዕሩኽትኩም ድም ቤተሰብኩም رغيبكم أنا نابزي أوروبا نابزي أفريقيا استكال كتجبرت حسب تخين كاس أنا انتاي كحجزا كاي خل انتو تبلوه نبي حق عدلك تروحوا بتدخليهم صراحة تدلين تخينكم يا دبلك وان if you want صراحة تدلين تخين كا نتدجزوا لسب عبزي تدلين تاي نجار على كا بخميك تعب بركة خل ببالش جروب مفتاح ربح تركب تخليها كاب حول الكات رئيسي قال نجار كتجبرت تخليها سلازي نزينا جراتزي بس كله تكالزلو قالوا نبزي يوتيوب صرحوا سبات كمان حطتوا مداري فيديو اديتنج تخلوا تخينكم بزحت شانل لازلوهم اديترس يدليو اديترس يكون حبريتاز كبو كم غازيطنيا تسرح حبريتاز دلي كم يدليو تزنابون دليو اب كل بوتاتات سرعه تدلي خا تركب تخليها كل غزي تكالزلو عبنا يوغندا ترايت لابير تراين وانت تصقيكا سرح كركب خليو تحسابناتو بزعبوك نمايت ايصلا كونانه كالي نجار بزح كلوكم يخلى كيلا كالي لخوني امتاي تاي لا فلتنك بزعبوش او كبلير له نزاز بلا زلار سكريا خلوه جن صراحه نختركب اب اوروبا كبيديو امريكاون كبيديو تروح بجنزبون نايقدنا يكون انه كل نجار فدعت عذاب لك مجمريا تشجرك خن على ثمت افريكا زلون اب اوروبا زلون ادلات معريب لكم يلو اب اوروبا صبق ادلات ناي تمرت كله يخليو ناي ممعبال ادلاتهم كل وكخلي امريكاون كمو دموسكا كابت كال كله زحشك خون خلي جن صقمات كالو انت نجر جن الله ناي سرح تمكرا افريكا غير كانت مسيخه تحجزك تمهرتي مويا غير كانت مسيخه يحجزك ايو قال نجرات غير كانت مسيخه نابزي يحجزك ايو ساكت تعميت كاتراني اوروبا تمسيخه ستريس كتجبر تخليها ጭንቀት كتجبر تخليها معناته هيوت قليل فلجي يكون ابزون نزيانه تناتو مملأت اكبكم لو مقم زعبا اوروبا زي فلت نسدد زخيد الله يبلني يعني اوروبا كساكن كبيد مخانو ازينا بزح سلازلنا كل سبسي حبريت الله وي نزياكر يكم حسيباني رجل كل وكالو وقت تصحلوا معي كل ما بشي انا بصدق عايزه كل ذا انا صراحه ده مالو نعم زي بالصراحه يلا
ከም ጓል ኣንስተይቲ ኣብ ቁጠባዊ ዓቕማን መሪሕነታን ክብርታታን ዓብዪ ነገር ክትፃወት ኣለዋ ምህርቲ ደስ ኩሉ ግዜስ ብርሃን እያ ኤርትራዊት ኣደ በቲ ዝሓለፈቶ ናይ ቃልሲ እዋን ዘለዋ ሓይልን ጅግንነትን ኣንስ ኣብ ኤርትራ ድማ እተን ደቂ ኣንስትዮ ክሳዕ ክንደይ ኣብ ስራሕ ይዋፈራ ከም ዘለዋ ኢና ንርኢ ኣነ እኳ እቲ ኣብ ኤርትራ ዘሎ መንእሰይ ምስ ግዜ እቲ ዝኸዶ ዘሎ ኣካይዳ ብፍላይ ናፃ ዕድል ተተዋሂቦ ንክሰርሕን ንክምዕብልን ነዞም ደገ ዘለናሲ ሓደጋ ኮጥቁናዮም እየ ዝብል ኣብቲ ዓዲ ምክንያቱ ተመክሮ ናይ ስራሕ ፍልጠት ናይ ስራሕ ኣብ ናይ ብዙሕ ደሞዝ እዮም ዘይረኽብሉ ዳ እምበር ናይ ስራሕ ዓቕሚ ናቶም ዞም ኣገልግሎት ዘለዉ ክሰምዕ ከለኹ ሓደ 3-4 ዓይነት ማሽን ክዝውር ይኽእል ገለ ይብሉን እዮም እቶም ብፍላይ ኣብዚ ናይ ህንፃ ዝሰርሑ ዘለዉ ደሞዝ ክንዱ ዝኣክል የብሎምን ግን እቲ ሞያስ ኣለዎም ይሰምዐ ኣይሆቡ ገይሮም ሂወቶም ክመርሕሉ ዝኽእሉ ዓዶም ከመሓድሩሉ ዝኽእሉ ስድሮም ከመሓድሩሉ ዝኽእሉ ባይታ ክፍጠረሎም ናይ ወትሩ ትምኒተይን ጸሎተይን እዩ ናይ ሎም ማሕበረሰብ ዝኹዴ ላይክ ምግባር ሼር ምግባር ይጠቕምን ሓሳብኩምን ግደፉ እዚ ኣብ ኤርቲቪ ላትኩም ጀስት ብዛዕባ ደቂ ኣንስትዮ ዝገብርዎ ዘለዋ ኣሜዚንግ ስራሕት እያ ዘላ ከድኩም ኣውራይዋ ምዝያ ክገድፈኩም